ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ርሑስ በዓል ቅንያት ናጽነት እናበልና ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሶኒ ኣብ ሰዓታት ድሕሪ ቀትሪ ኣንጻር ሃገራዊት ጋንታ ኤርትራ ምሕዝነታዊ ጸወታ ተካይድ። ሃገራዊት ጋንታ ኒጀር ቀዳም ኣብ ሰዓታት ንግሆ ኣስመራ ኣትያ። እዘን ሃገራውያን ጋንታታት ሶኒ ሰዓት 3:30 ኣብ ስታድዮም ኣስመራ ምሕዝነታዊ ጸወተን ከካይዳ ቆጸራ ሒዘን ይርከባ። ሃገራዊት ጋንታ ኤርትራ ምስ ኒጀር ጸወታ ድሕሪ ምክያዳ ደጊማ ኣንጻር ሃገራዊት ጋንታ ደቡብ ሱዳን ኣብ ካልኣይ ምሕዝነታዊ ጸወታ ክትጽመድ እያ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ብዛዕባ እቲ ብምኽንያት መበል 34 ዓመት በዓል ናጽነት ሃገራዊት ጋንታ ኤርትራ ኣንጻር ኒጀር እተካየዶ ምሕዝነታዊ ግጥም ኣመልኪቱ ንማዕከናት ዜና ውሽጢ ሃገር ኣብ ዝሃቦ ጋዜጣዊ መግለጺ፣ ዕላማ ናይዚ ውድድር ንበዓል ናጽነት ንምድማቕ ዝተሰርዐ ኮይኑ፣ ብመንገዲ እዚ ምሕዝነታዊ ግጥም ድማ ንመምዘኒ ረቋሒታት ማሕበር ኩዕሶ እግሪ ዓለምን ፊፋን ምምላእ ምዃኑ ብምሕባር፣ እዞም ተሰሪዖም ዘለዉ ምሕዝነታዊ ግጥማት ንኣባላት ሃገራዊት ጋንታ ኤርትራ ጽቡቕ ተመክሮ ክኾኖም ከም ዝኽእል ገሊጹ። ንምድላው ሃገራዊት ጋንታ ኤርትራ ብዝምልከት መብርሂ ዝሃበ ዓላሚ ሬድሲ ካመልስ ኤርምያስ ተወልደ ቲሉ ብወገኑ፣ ኣባላት ናይዛ ጋንታ ንነዊሕ እዋን ብሓደ ዝጸንሑን ኣብ ዝተፈላለዩ ውድድራት ተጸሚዶም ዝጸንሑን ነቲ ተሰሪዕሎም ዘሎ ኣህጉራዊ ግጥማት ድሉዋት ምዃኖምን ብምሕባር፣ ኣብቲ ኣቐዲሙ ብዓወት ክለብ ደንደን መዛዘሚ ዝረኸበ ሻምፒዮን ክለባት ኤርትራ ብሉጽ ብቕዓት ዘንጸባረቑ ተጻወቲ እውን ናብዛ ሃገራዊት ጋንታ ተጸንቢሮም ምህላዎም እውን፣ እዛ ሃገራዊት ጋንታ ብገዳይምን ሓደስትን ተጻወቲ ተሃኒጻ ንእተካይዶ ምሕዝነታዊ ግጥማት ብኣካላውን ኣእምሮኣውን ድልውቲ ምህላዋ ኣፍሊጡ። ሃገራዊ ፌደሬሽን ኩዕሶ እግሪ ኤርትራ ሶኒ ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ተረኺብኩም ንሃገራዊት ጋንታ ኤርትራ ድጋፍኩም ክትገልጹ ብኽብሪ ዓዲሙ ኣሎ። ዙር ጃፓን ቀዳም 24 ግንቦት ብሻድሻይ መድረኹ ተኻይዱ። ኣብዛ መድረኽ ድማ ተቐዳደምቲ 107.5 ኪሎ ሜተር ዝርሕቀታ ውድድር እዮም ሸፊኖም። ነዛ መድረኽ ድማ ስጳኛዊ ቤንጃሚን ፕራደስ ቀዳማይ ኮይኑ ሕንጻጽ ረጊጹ። ኣባል ትሬንጋኑ ኤርትራዊ መትከል ኢዮብ ብ6 ካልኢታት ድሒሩ መበል 39፣ ኣባል ዋንቲሪዩዝ መዋእል ግርማይ ብ57 ካልኢት ድሒሩ መበል 63፣ ኣባል JCL ኡኪዮ ናሆም ዘርኣይ ዓዲ ሙሳ ብደቂቕን 12 ካልኢትን ድሒሩ መበል 67 ተርታ ሒዙ። በዚ መሰረት ኢጣልያዊ ኣባል JCL ኡኪዮ ኣሌሳንድሮ ፋንቹሉ ንዙር ጃፓን መሪሑ ናብ መዛዘሚ ሻውዐይቲ መድረኽ ኣቕኒዑ ኣሎ። ናሆም ዘርኣይ ብ7 ደቂቕን 44 ካልኢትን ድሒሩ መበል 19፣ መዋእል ግርማይ ብ23 ደቂቕን 40 ካልኢትን ድሒሩ መበል 40፣ መትከል ኢዮብ ድማ ብ25 ደቂቕን 44 ካልኢትን ድሒሩ መበል 35 ተርታ ሒዙ ኣሎ። ኣባል JCL ኢጣልያዊ ኒኮሎ ጋሪቦ ብ32 ነጥቢ መሪሕነት ኣንበሳ ዓቐብ ክዕቅብ እንከሎ፣ ወዲ ጋንቱ ናሆም ዘርኣይ ድማ ብ30 ነጥቢ ካልኣይ ተርታ ሒዙ ኣሎ። ዙር ጃፓን ሰንበት 25 ግንቦት ብሻውዓይ መድረኹ ኣብ ዝዛዘመሉ ተቐዳደምቲ 104 ኪሎ ሜተር ዝርሕቀታ ውድድር ከካይዱ እዮም። ጂሮ ዲ ኢታልያ ቀዳም 24 ግንቦት መበል 14 መድረኹ ተኻይዱ። ኣብዛ መድረኽ ድማ ተቐዳደምቲ 195 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣባል EF ኤዱኬሽን ዴንማርካዊ ካስፐር ኣስግሪን ውድድሩ ብ4 ሰዓትን 4 ደቂቕን 40 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ16 ካልኢታት ድሒሮም ኣውስትራልያዊ ኣባል ኣልፔሲን ካዴን ግሮቭስን ኣባል ቲም ቪዝማ ሆላንዳዊ ኦላፍ ኮይጅን ድማ ካልኣይን ሳልሳይን ተርታ ሒዞም። ነዚ ሎሚ ዓመት ንመበል 108 ግዜኡ ኣብ ምክያድ ዝርከብ ጂሮ ዲ ኢታልያ፣ ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቅ ዴልቴሮ ብ50 ሰዓትን 37 ደቂቕን 55 ካልኢትን ቀዳማይ ኮይኑ ይቕልስ ኣሎ። ብሪጣንያዊ ኣባል ቲም ቪዝማ ኣዳም ያተስ ብደቂቕን 20 ካልኢትን ድሒሩ ናብ ካልኣይ ተርታ ክድይብ እንከሎ፣ እስጳኛዊ ኣባል ዩናይትድ ኣረብያን ኤምሬትስ ኹዋን ኣይሶ ብደቂቕን 26 ካልኢትን ድሒሩ ሳልሳይ፣ ኤኳዶራዊ ሪቻርድ ካራፓዝ ብ2 ደቂቕን 7 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ብ2 ደቂቕን 23 ካልኢትን ድሒሩ ሓምሻይ ተርታ ተሰሪዑ ኣሎ። ብነጥቢ ማድስ ፔደርሰን ብ228 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ሆላንዳዊ ኦላፍ ኮይጅ ብ130 ነጥቢ ይኽተሎ። ኣባል ቲም ፒክኒክ ሆላንዳዊ ካስፐር ቫን ኡደን ብ85 ነጥቢ ሳልሳይ ተርታ ሒዙ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ157 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። እስጳኛዊ ኹዋን ኣዩሶ ብ54 ነጥቢ ካልኣይ፣ ካልኣይ፣ ኢጣልያዊ ማኑዌል ታሮዚ ብ50 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቴሮ ንወዲ ጋንትኡ ሁዋን ኣዩሶን ኢጣልያዊ ኣንቶኒ ቲበርን ኣኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ ድማ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሰንበት 25 ግንቦት መበል 15 መድረኹ ኣብ ዝቕጽለሉ ተቐዳደምቲ 219 ኪሎ ሜተር ዝርሕቐታ ውድድር ከካይዱ እዮም። ግብጻዊ ናይ ክንፊ ኣጥቃዓይ ሊቨርፑል ሞሓመድ ሳላሕ ንኻልኣይ ግዜኡ ብሉጽ ተጻዋታይ ፕሪምየር ሊግ እንግሊዝ ኮይኑ ተዓዊቱ። እዚ ናይ ህዝቢ ድምጺ ምስ ናይ ክኢላታት እቲ ዓውዲ ብዝህብዎ ድምጺ መሰረት ዝዕደል ሽልማት፣ ሞሓመድ ሳላሕ ኣቐዲሙ ኣብ ናይ ውድድር ዓመት 2017/18 ተዓዊቱሉ ምንባሩ ይርሳዕን። ሊቨርፑል ኣብዚ ናይ ውድድር ዓመት ንመበል 20 ግዜኣ ጽዋዕ ፕሪምየር ሊግ ከተልዕል ዕዙዝ ተራ ዝነበሮ ሞሓመድ ሳላሕ፣ ነዚ ሽልማት ክዓትር ዝበቕዐ ንደቂ ጋንቱ ቪርጅል ቫን ዳይክን ሪያን ግራቨንበርችን፣ ንተጻዋታይ ኣርሰናል ዴክላን ራይስ፣ ንኣጥቃዓይ ኒውካስል ኣሌክሳንደር ኢሳቅ፣ ንተጻዋታይ ብረንትፎርድ ብሪያን ምቤሞ፣ ንተጻወቲ ኖቲንግሃም ፎረስት ሞርጋን ጊብስ ዋይትን ክሪስ ውድን ኣብቲ ውድድር ድሕሪ ምስዓር እዩ ተዓዋቲ ናይዚ ሽልማት ክኸውን በቒዑ። ብዘቑጸሮም 28 ሸቶ ንዝበለጸ ኣመዝጋቢ ሸቶ መድረኽ ፕሪምየር ሊግ እንግሊዝ ኣብ ቅድሚት ኮይኑ ዝቕልሶ ዘሎ ሳላሕ፣ ካብ ምምዝጋብ ክንድዚ ዝኣክል ብዝሒ ሸቶ ብተወሳኺ ቀረብ ዝገበሮም 18 ዕድላት እውን ነቲ ብኬቨን ዴ ብሩነን ቴሪ ሄንሪን ተታሒዙ ንዝርከብ ክብረ ወሰን ክመዓርዮ ኣብ ናይ ሰንበት ናይ መዛዘሚ ግጥም ክልተ ቀረብ ሸቶ ክገብር ክሕተት እዩ። ንተወሳኺ ክልተ ዓመታት ኣብ ኣንፊልድ ክጸንሕ ዝተሰማምዐ ሞሓመድ ሳላሕ፣ ኣብ ታሪኽ ፕሪምየር ሊግ እንግሊዝ ብዘመዝገቦም ብዝሒ ሸቶ እውን ነቲ ብሰርጂዮ ኣጉሮ ብ184 ሸቶ ተታሒዙ ዝጸንሐ ዝበዝሐ ሸቶ ዘመዝገበ ወጻእተኛ ተጻዋታይ ዝብል ክብረ ወሰን እውን ዋንነቱ ክገብሮ በቒዑ እዩ። ሳላሕ ኣብ መፈለምታ ወርሒ ግንቦት እውን ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ነዚ ዕድል ሽልማት ብዝረኸቦ 90 ሚእታዊት ድምጺ ንሳልሳይ ግዜኡ ምዕዋቱ ኣይርሳዕን። ሽልማት ብሉጽ ተጻዋታይ ፕሪምየር ሊግ እንግሊዝ ካብ ተጻዋታይ ማንቸስተር ሲቲ ወጻኢ ብኻልእ ተጻዋታይ ክትውሰድ ድሕሪ 2018/19 ንፈለማ ግዜ እዩ። ሆላንዳዊ ወዲ 23 ዓመት ኣከፋፋሊ ሊቨርፑል ሪያን ግራቨንበርች ድማ ንብሉጽ መንእሰይ ተጻዋታይ ናይቲ ሊግ ዝዕደል ሽልማት ተዓዊቱ ኣሎ። ግራቨንበርግ ነዚ ሽልማት ክዓትር ዝበቕዐ ንሊያም ዴላፕ፣ ኣንቶኒ ኢላንጋ፣ ዲን ሁጅሰን፣ ኮል ፓልመር፣ ጃኦ ፔድሮ፣ ዊልያም ሳሊባን ሞርጋን ሮጀርስን ረቲዑ እዩ። ፕሬዚደንት ማሕበር ኩዕሶ እግሪ ዓለም ጂያኒ ኢንፋንቲኖ፣ ፖርቱጋላዊ ተዓዋቲ ሓሙሽተ ግዜ ሽልማት ባሎን ዲኦር ክርስቲያኖ ሮናልዶ ኣብ ዋንጫ ክለባት ዓለም ዝጻወተሉ መንገዲ ንምፍጣር ዝተጀመሩ ዘተ ምህላዎም ገሊጹ። ሮናልዶ ዝጻወተላ ዘሎ ኣል ነስር ነቲ ን32 ክለባት ሓቒፉ ኣብ ሕቡራት መንግስታት ኣሜሪካ ንዝካየድ ዋንጫ ክለባት ዓለም ክትበጽሕ ኣይከኣለትን። ይኹን እምበር ኢንፋንቲኖ እቲ ኣብዚ ክረምቲ ናይ ኣል ነስር ኮንትራቱ ዘበቅዕ ሮናልዶ ኣብቲ ኣብ ክረማት ናይዚ ዓመት ብሓድሽ መልክዑ ዝካየድ ዋንጫ ክለባት ዓለም ክሳተፈሉ ዝኽእል ዕድል ከም ዘሎ የንፊቱ። ኢንፋንቲኖ ኣብቲ ምስ ዕሉል ደጋፊ ሮናልዶ ዝኾነ ኣይሾው ስፒድ ኣብ ዘካየዶ ናይ ዩቲዩብ ቃለ መሕትት እዩ ብዛዕባ ህላውነት ሊዮኔል ሜሲ ምስ ክለቡ ኢንተር ሚያሚ ድሕሪ ምግላጹ እዩ ብዛዕባ ተኽእሎታት ሮናልዶ ኣብቲ ውድድር ኣንፈቱ ሂቡ። ኢንፋንቲኖ ኣብ መግለጺኡ ሮናልዶ ምስ ሓንቲ ካብተን 32 ክለባት ኣብቲ ውድድር ክሳተፍ ይኽእል እዩ። ምስ ገለ ክለባት ዝተጀመረ ዘተ ኣሎ። ዝኾነት ክለብ ንሮናልዶ ክትቆጽሮ ድሌት እንተለዋ መን ይፈልጥ፣ መን ይፈልጥ ክብል ገለ ውሽጣዊ ዝርርባት ከም ዘሎ ዘእንፈተ መልሲ ሂቡ። ብራዚላዊት ክለብ ቦታፋጎ ሓንቲ ካብተን ንክርስቲያኖ ሮናልዶ ከፈርማ ዝኽእላ ክለባት ምዃና ይንገረላ። ናይ ሎሚ ዓመት ዋንጫ ክለባት ዓለም ኣብ ክራማት ክካየድ ንመጀመርያ ግዜ ክኸውን እንከሎ፣ ልዕሊ ሸሞንተ ክለባት ጠርኒፉ ውድድሩ ከካይድ እውን ንመጀመርያ እዋን እዩ። ማሕበር ኩዕሶ እግሪ ዓለም ፊፋ ነዚ ውድድር ኣብ ግምት ብምእታው ድማ ብዓይነቱ ናይ መጀመርያ ዝኾነ ክለባት ካብ 1 ክሳብ 10 ሰነ ተጻወትቲ ከፈርማሉ ዝኽእላ ተወሳኺ ናይ ዕዳጋ መዓልትታት ኣፍቂዱ ኣሎ። ተኸላኻላይ ኒውካስል ዳን በርን ኣብ ሴንት ጄምስ ፓርክ ክሳብ 2027 ዘጽንሖ ሓድሽ ናይ ክልተ ዓመታት ኮንትራት ኣሲሩ። ኣብ ጥሪ 2022 ካብ ብራይተን ናብ ኒውካስል ዝገዓዘ ወዲ 33 ዓመት ዳን በርን ኣብዚ ናይ ውድድር ዓመት ሓደ ካብቶም ብሉጽ ናይ ጸወታ ግዜ ዘሕለፉ ተጻወትቲ ኒውካስል እዩ። ዳን በርን ኒውካስል ኣብ ናይ ፍጻመ ጸወታ ካርሊን ካፕ ኣብ ልዕሊ ሊቨርፑል ተዓዊታ ናይ 70 ዓመታት ጽምኢ ዘቤታዊ ዋንጫ ድሕሪ ምርዋያ ከም ተጻዋታይ ኣብቲ ግጥም ንቀዳሚት ሸቶ ናይቲ ግጥም ከመዝግብ እንከሎ ብሉጽ ተጻዋታይ ናይቲ ግጥም ተባሂሉ እውን ኣብ ግዜኡ ተረቒሑ እዩ። ኣብ ኩሎም ውድድራት ናይዚ ዓመት ኣብ 45 ግጥማት ኒውካስል ዝተሰለፈ ዳን በርን ኣብ ሓንቲ ግጥም ፕሪምየር ሊግ ናይዚ ዓመት ጥራይ ካብ ጸወታ ክበኩር እንከሎ ብመንገዲ ሓድሽ ኣሰልጣኒ እንግሊዝ ቶማስ ቱሸል እውን ኣብ ወርሒ መጋቢት ፋልማይ ኣህጉራዊ ውድድር ከካይድ ባብ ተራሒሉ እዩ። መላእ ኣፍቃሪ ኩዕሶ እግሪ ዓለም ኣብዚ ዓመት ዳግማይ የዒንቱ ናብ መድረኽ ላሊጋ ክሰድድ ቀንዲ ምኽንያት ዝነበረት ባርሴሎና፣ ኣብ ዝሓለፉ ቅንያት ውዕል ተጻወትታን ኣሰልጣኒኣን ከተናውሕ ድሕሪ ምጽናሕ፣ ሕጂ ድማ ኣብታ ጋንታ ንዘሎ ብዝሒ ተጻወትትን መሃያን ንምንካይ ኣየገድሱን እዮም ዝበለቶም ተጻወትቲ ንዕዳጋ ቀሪባቶም ኣላ። ሓደ እዋን ተካኢ ሜሲ ተባሂሉ በታ ጋንታ እምነት ተገይሩሉ፣ ክሳብ ታሪኻዊት ማልያ ቁጽሪ 10 ባርሳ ተረኪቡ ዝነበረ እሞ፣ ድሕሪ ነዊሕ ግዜ ካብ ጸወታ ዝኣለዮ ማህረምቲ ሓውዩ ድሕሪ ምምላሱ ግን ተራ ተጻዋታይ ክኸውን ዘይከኣለ ኣንሱ ፋቲ፣ ካብታ ዘዕበየቶ ጋንታ ወጺኡ ናይ ጸወታ ግዜ ክረኽበላ ዝኽእል ጋንታ ረኺቡ ይበሃል ኣሎ። ከም መግለጺ ንጉስ መስርሓት ምስጋር ተጻወትቲ ኢጣልያዊ ፋብሪዚዮ ሮማኖ፣ ፈረንሳዊት ክለብ ሞናኮ ንኣንሱ ፋቲ ክትልቅሖ ኣብ ስምምዕ ምብጽሓ ገሊጹ። ብመሰረት እቲ ኣብ መንጎ ባርሴሎናን ሞናኮን ዝተበጽሐ ስምምዕ፣ ኣንሱ ፋቲ ዝቕጽል ናይ ውድድር ዓመት ብልቓሕ ምስ ሞናኮ ክጻወትን ሞናኮ ንኣንሱ ፋቲ ብቀዋምነት ክተፈርሞ ምስ እትደሊ ምሉእ ፍቓድ ከም ዘለዋን ብቐዋሚ ኣፈሪማ ኣብ ቀጻሊ ክትሸጦ ምስ እትደሊ ድማ ባርሴሎና ካብ ሽያጡ ዝተወሰነ ሚእታዊት ክሕሰበላ ዘጠቓልል እዩ። ኣንሱ ፋቲ ምስቲ ብቕዓቱ ወሪዱ ምህላዉ ንባርሴሎና ልዑል ኣታዊ ከምጽኣላ ዝኽእል ኣይኮነን። ምውጻእ ኣንሱ ፋቲ ካብ ባርሴሎና ንስፖርቲንግ ዳይሬክተር እታ ጋንታ ዴኮ ኣብ ጸጋማይ መስመር መጥቃዕቲ መተካእታ ተጻዋታይ ንኽዕድግ ዕዮ ገዛ ዝኸፍት እዩ። ኣብ ጥልያን ሰፊሕ ዝርግሐ ካብ ዘለወን ጋዜጣታት ሓንቲ ዝኾነት ላጋዜጣ ዴሎ ስፖርት፣ ኣብ መወዳእታ ወርሒ ሰነ ምስ ማንቸስተር ሲቲ ዝፈላለ ኬቨን ዴ ብሩነ ንጻውዒት ናፖሊ ከም ዝተቐበሎ ሓቢራ። ናፖሊ ንኬቨን ዴ ብሩነ ካብቲ ኣብ ማንቸስተር ሲቲ ዝኽፈሎ ዝነበረ ገንዘብ ብዝትሕት መጠን ክፍሊት ዘማእከለ ናይ 2 ዓመታት ውዕል ከም ዝቐረበትሉ ይፍለጥ። ንኬቨን ዴ ብሩነ ብነጻ ንምውሳድ ካብ ኣብ ዝተፈላለያ ክለባት ዓለም ዝርከባ ክለባት ሕቶ ክቐርብ እኳ እንተጸንሐ፣ ናፖሊ ግን ነቲ መስርሕ ዝተዓወተትሉ ከም እትመስል ላጋዜጣ ዴላ ስፖርት ወሲኻ ሓቢራ። ብዓርቢ ክለቡ ናፖሊ ንራብዓይ ግዜኣ ጽዋእ ስኩዴቶ ከተልዕል ዝተዓዘበ ፕሬዚደንት እታ ጋንታ ኣውሬልዮ ዲ ሎረንተስ፣ ኬቨን ዴ ብሩነ ናይ ፈለማ ፈራማይካ ናይዚ ክረምቲ ድዩ ተባሂሉ ንዝቐረበሉ ሕቶ ኣሉታዊ ምላሽ ካብ ምሃብ ምቑጣቡ ይሕበር። ንእንግሊዛዊ ናይ ክንፊ ተኸላኸላይ ካኤል ዎከር ዳግማይ ኣብ መሳርዑ ክሰኹዖ ከም ዘይኮነ ኣብ ኣደባባይ ዝሓበረ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ፣ መተካእታ እቲ እንግሊዛዊ ተጻዋታይ ንምዕዳግ የዒንቱ ካብ እንግሊዝ ከየርሓቐ ኣብ ልዕሊ እንግሊዛዊ ተኸላኸላይ ኒውካስል ቲኖ ሊቭራሜንቶ የዕሪፍወን ምህላው ፋብሪዚዮ ሮማኖ ሓቢሩ። ኒውካስል ምስ ሊቭራሜንቶ ክትፈላለ ዕጢጢ ትብል ምህላዋ ስዒቡ ድማ፣ መስርሕ ዕድጊ ሊቭራሜንቶ ንማንቸስተር ሲቲ ክኸብዳ ከም ዝኽእል ይንገር። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።